ከምዚ ይብሉ ከለዉ ሄለን፣ ከምዚ ኢሎም፣ ከምዚ ኢሎም ይመጽኣኪ ዶ እቲ ወረታት? ብዙሕ፣ ብዙሕ። ገለ ገለ ሕክያታት ከማን ሰሚዐ ኣለኹ ሄለን። እስኺ ኣብ ካልእ ቦታ ከለኽስ ሄለን ኣብ ከምዚ ቦታ ከምዚ ገይራ ገለ ትብል። ኣሜሪካ ከለኹስ ኣብ ጽርግያ ርኢናያ ሸጊጋ ገለ ጠዋዋዕ ኢላ ገለ መለሲ ትማልስ ርእየያ ገለ ኢሉ ሰዕልሎ። ሓደ መሳርሕተይ ማለት እዩ ንሳሙኤል ኣልመደ የዕልሎ። ኣንታ ንዓባ እታ ሰብ ኣሜሪካ እያ ደላ ባዕለይ እንደ ርእየያ ብለው ኣንታ ንዓባ ዋ ኣሎ ከምኡ ዕላላት ኣሎ። ንሓወቦይ ባዕሉ ሓወቦይ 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 ሓወቦኻሲ ኣቦኻ ማለት እዩ። ኩሉ ህይወተይ ዝፈልጥ ገለ ማለት እዩ። ትሕክዮ ብስነ ስርዓት። እታ ሄለን መለስ ኣብ ገዛና እንድያ ተኻርያ ትቕመጥ በፅቢፃትና እያ ትብል። ሰንቢዱ ሰብኣይሲ ብዛዕባ ጓሉ እዩ ዝዕለል ዘሎ ኣብ ገዛይ ዝቕመጥ ምስ እንዳ ስድራይ ገለ መለ ገለ እዩ ኣሎ ከምኡታት ዕላል ማለት እዩ። ኣብ ኣፍካ ድርጉሕልካ ገለ ንስድራኻ ደየለ ዕላል እቲ ዘሎ እኮ ኣሎ እዩ። እቲ ዘየለ ዕላል ግን ሰብ ግን ዋላ ሓንቲ ንዓይ ኣይስማዕንን። ፅቡቕ። ሓቂ ዘረባ እቲ ምሕማይ ክብለካ ከለኹ ሰብ ኣብ ስራሕ ዘሎ እንድዩ ዝሕመ። ሕማቕ ተተዛሪቡ ከዓ መን ምዃኑ እዩ ዝነግረካ ዘሎ ማለት እዩ። ፀርፊ፣ ሕማቕ ዘረባ፣ ዋላ እዚ ሕጂ ኢንተርቪው ንገብር ኣለና። ዝኾነ ነገር ሕጂ ሰብሲ ፅቡቕ ክብል ይኽእል፣ ሕማቕ ክብል ይኽእል ኣሎ። ግን ዓቕሙ ፀርፊ ጥራይ ሰብ ካብኡ ዘይሓልፍ ሰብ ኣሎ። ኣብ ሕማቕ ዘረባ ጥራይ መልሓሱ ዝቕድሞ ሰብ ሶሱ እዩ ዓቕሙ ማለት እዩ። ኣብ ደረጅኡ ወሪድካ ስኻ ክትዛረብ፣ ኣብ ደረጅኡ ወሪድካ ስኻ ክትምልስ ገለመለ ኣነ ኣይሓስቦን ከማን ማለት እዩ። ኣየጨንቐንን እዩ። መምዘኒ እዩ ዝገብር ዘሎ ጥራይ ድብሎ። ሳያታ ዓቕሙ፣ ሳያታ ክእለቱ። እቲ ካልእ ከም ሰብ ኮንካ ትሕመ ገለ በዚ በቲ ገለ ከም ኩሉ ከም ዋላ ሓንቲ ሓቂ ዘረባ ንዓይ ዋላ ሓንቲ ይኮነን ክሕርቐኒ ኢሉ ዋላ ዝሓሰቦ ሰብ ኣነ ኣይሕርቐኒ ኣይሕርቐንን እዩ። ፅቡቕ። እስከ ኣብ መጀመርታ ተፈላጥነትኪ ሄለን ደርፍኺ ጥራይ ዘይኮነ ቅርፅኺ ንምግላፅ እውን ኮካ ኮላ ይብሉኺ ነይሮም ኢሎምኒ ሰባት። ልክዕ ሽዑ ብዝና ትሰኽሪ ነይርኪ ዲኺ? መጀመርያ እሞ ክሓተካ እንታይ ደኣ ከምዚ ሞራል መውደቒ ገለ ነይሮም ገለ ደኣ እንታይ ኣምፅኦ? ዋ እንታይ ደኣ ክተናኽፈኒ ደኣ ሕጂ የለኽን ከምኡ ገለ እዩ እኮ። ከምኡ ማለት ኣይኮንኩን። ናይ ሕጂ ከዓ ከምፃልክ እንዲ ኣብቲ መጀመርያ ተፈላጥነትኪ ግን ሳጓ ወፂኣትኪ ኮካ ኮላ ኮካ ኮላ እያ እዚኣ ቅርፃ ከምዚ ገለ ብሉኽ ነይሮም። በቲ ደርፊ ጥራሕ ዘይኮኑስ ነቲ ተኽለ ሰብነት እውን የድንቑ ነይሮም እሞ መጀመርያ ከመይ ትሰኽሪ ነይርኪ ዶ? ኩሉ ጥበብን ቅርፂ ሰብነትን ተሓዊሱ ገለ ማለት እዩ ኩሉ ኩሉ ተወሲዱስ እዋ የስክረካ እዩ ገለ እዋን ሓቂ ዘረባ። ኖ ኣነ ኣየስከረንን። ኣነ ኩሉ ሙሉ ኩሉ ሙሉ ሲ ኣቐዲመ እውን ነጊረካ እየ። ኣለይቲ ስለ ዝነበሩ ጎነይ ብየማነ ፀጋመይ ንዝኾነ ይኹን ነገር እዚ ከምዚ ዓይነት ኣይተቓላዕኩን። ብዝና ምስካር ኣይፈልጦን እየ፣ ሽም ጌርካ ምባል ኣይፈልጦን እየ። ነይሮም ምሳይ ጎኒ ጎነይ ኣለይቲ ማለት እዩ። ንዝሓተትካኒ ንምምላስ እንድዩ ኖ። ኣይሰኸርኩን። ኣነሲ ማለት እዩ ብኩሉ ድሕር ኣጆኻ ኣጆኻ ኢሎም ዓሽዓሽታ በዚሑ ዝተኣሽሙ ትኸውን። እስከ ሄለን ምናልባት ብዘይ ቀልዓለም ትምልስለይ ሕቶ እየ ክሓተካ ሕጂ። ኣብ ብዙሓት ስነ ጥበበኛታት ብውሕዱ ልዕሊ 30 ገለ ዝኾኑ ስነ ጥበበኛታት ቃለ መሕተት ኣካይደ ኣለኹ እሞ ዳርጋ መብዛሕትኦም ቀልዓለም ዘለዉ ገይሮም ምልሱለይ። ገለ ከዓ ኣለዉ ተባዓት ከዓኒ ብዘይ ቀልዓለም ዝምልሱ። ሕጂ ካብ መን ይኽስኽ ከዓ ክፈልጠኪ ስለ ዝደለኹ እየ። መተካእታ ዘይርከቦ እትብልዮ ዘያማይ ንሄለን መን እዩ? ወይ ሓደ ብሉፅ ዘያማይ ጠቐሰለይ እንተትብለክስ ንመን ምጠቐስክለይ? መተካእታ ተልካ ዋላ ብድሕሪ ሕጂ እንዲና ንዛረብ ዘለና ኣይንፈልጥን ናብ ድሕሪ ሕጂ እንታይ ክመፅእ እዩ። ምናልባት ንሳ ከይትኸብድ ኢለ እዎ። ቀይርያ። ኣይንፈልጥን ኢና ፅባሕ ንኮስ እንታይ ክመፅእ እዩ ሲ ኣይንፈልጥን ኢና። ክሳብ ሕጂ ማለት ዘሎ ኩሎም ቶም ምሳይ ዝሰርሑ ዘየምቲ ሲ ኣድኒቐ ኣሚነ እየ ዝሰርሕ ምስኦም ማለት እየ። ምስ ኩሉ ዘያማይ ዝሰራሕክዎ ኣነሲ ዜምኡ ፈትየዮ ኣድኒቐዮ እየ ዝሰርሕ ማለት እዩ። ምስኡ ብሓደ ፍሉይ ነገር ተመፂኻ፣ ሕጂ ንኣብነት ሙኽታር እንተለኢለ፣ ሙኽታር ብሓደ ፍሉይ ነገር ይመፂና፣ ፍሉይ ስታይል፣ ፍሉይ ቅዲ ናቱ እዩ ሒዙ መፂኡ። ሕጂ ፍሉይ ኣድንቖት ክትድሕር ኮንካ በዚ ዝመፆ ማለት እዩ፣ በዚ ዝመፆ ስታይል ሙኽታር ናቱ ቦታን ክብርን ኣድንቖትን ኣለኒ። ንኣብነት ምስ ማዕበል ሰሪሐ፣ ምስ ማዕበል እተን ዝሰራሕክወን ስርሓት ብምልአን ናቱ ስታይል፣ ናይ ማዕበል ስታይል ኣይተደግመን፣ ናይ ሙኽታር ኣይተደግመን፣ ናይ ማዕበል ኣይተደግመን ክሳብ ሕጂ ማለት እዩ። ሕጂ እዚኦም ዝነግረካ ዘለኹ፣ እዞም ሰባት እዚኦም ሲ ናቶም ዓይነት ስታይል ሒዞም መፂኦም፣ ኣነ ከዓ ስለ ዝኣመንኩሉ እሶም ከዓ ስለ ዝኣመኑለይ እየ ምስኦም ሰሪሐ ማለት እዩ። ሕጂ ኩስቶን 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 ጥራይ ዘይኮነስ ኩሎም እዞም ኣነ ምስ ሓደ ዘያማይ ክሰርሕ ከለኹ እቲ ናቱ ዓቕሚ ኣሚነ፣ እቲ ናቱ ዓቕሚ ተቐቢለ፣ እሱ ከዓ ከም ደራፊ ተቐቢሉኒ ክትገብሮ ትኽእል እያ ኢሉ ኢልና ኢና ንሰርሕ ማለት እዩ። ከምዚ ክትገልፆ ትኽእል ኢኻ። ብድሕሪ ሕጂ እንታይ ይመፅእ ኣይንፈልጥን ኢና። ኩሎም እቶም ኣነ ምሳይ ዝሰርሑ ዘየምቲ ደይሰርሑ እውን ማለት እዩ። ሕጂ ብዛዕባ ነብሰይ ትሓተኒ ስለ ዘለኻ እዩ። ብዙሓት ንፉዓት ዘየምቲ ኣለዉ፣ ብዙሓት ብዙሓት ንኣሽቱ ይኹኑ ዓበይቲ ይኹኑ ዝነበሩ፣ ንኣሽቱ ሕጂ ዝመፁን ማለት እዩ፣ ንፉዓት ዘየምቲ ኣለዉ። ድሒረ ዝሰራሕኩ ምስ በዓል ፊሽ በዓል ሰዓረ ዝሰርሑ ከዓ ንፉዓት ዘየምቲ። ሕጂ በብሓደ እየ ከምፅኣልካ። በዓል ኣኽሊሉ ፀኒሖም እዮም ኣለዉ ከዓ ማለት እዩ። ብዙሓት በብሓደ ምግላፅ ከየንውሓልካ ማለት እየ። ሕጂ ሲ ብሕጂ ኣይንፈልጥን ኢና እንታይ ክመፃና እዩ። ስለዚ ሕጂ እውን ኣውፅለይ እንተኢለክስ ንኩሎም የድንቖም እየ ክትብለኒ። በብናቶም ስታይል ብምልኦም ፈትዎ እየ፣ የድንቖም እየ። እንተዘየድንቖም ከዓ ምስኦም ኣይምሰራሕኩን ማለት እዩ። እሶም ከዓ እንተዘይቅበሉኒ ከም ደራፊት ምሳይ ኣይምሰርሑን እዮም። ስለዚ ናብ ዘያማይ ኢለ ናብ ገጣማይ ናብ ሙዚቀኛ ከይድ ሓሲበ እሞ ኣብ ኩለን ከዓ ንሳ እያ እታ መልሲ ማለት እዩ። ሕጂ ቀልዓለም ገለ ኣይኮነን ግን እዚ ክነግረካ ፍሉይ ኩስቶ ገለ መለ ገለ በብናቱ ኢኻ ሰብ ተድንቖ። ዋላ ደራፋይ በብናቱ ትፈትዎ። ብገለ ንሓደ ትፈቱ ትጸንሕ፣ ገለ ምስ ሰማዕካ ከዓ ነቲ ሓደ ትፈቱ ትጸንሕ፣ ገለ ምስ ሰማዕካ ነቲ ሓደ ትፈቱ ትጸንሕ ማለት እዩ። ከምኡ እዩ። 10 ክኢላታት ድሕር ኣለውስ በብናቶም ትፈትዎም ንኩሎም ማለት እዩ። ካብዚኦም ኩሎም ኣውፅእ ንመን እየ እሞ ከውፅእ? ምስ ኩሎም ከዓ ክሰርሕ ደሊ ኣለኹ፣ ኩሎም ከዓ የድንቖም እየ ማለት እዩ።